ሳሕል ሜድያ። ለና ሳሕል ሜድያ። ሰላም ኣብ መላእ ዓለም እትርከቡን እትርከባን ክቡራትን ክቡራንን ተኸታተልቲ ሳሕል ሜድያ፣ ከመይ ትኾኑ፣ ከመይ ትኾና? ንሎሚ ዝበልናዮ እዋናዊ ዛዕባ ሒዝና መጺና ኣለና። ሰናይ ምክትታል። እቶም ኣባላት ቤተሰብ ሳሕል ሜድያ ዘይኮንኩም ሳብስክራይብ ብምህራም ኣባላት ቤተሰብ ሳሕል ሜድያ ክትኮኑ ብትሕትና ንዕድም። እምበኣር ናብቲ ንሎሚ ሒዝናዮ ዘለና ዛዕባ እንታይ ይመስል ሓቢርና ንከታተል። ክቡራትን ክቡራንን ተኸታተልቲ ሳሕል ሜድያ። ሓደ ትግራዋይሲ እንታይ ኢሉ ይበሃል? ኣታ ሰብ ምስ ሞትካ ኣብ ሰማይ ቆሎ ይግነ ዶ? ነይ ግነይ እሞ ተኣለሽና እምበይ በለ ትግራዋይ ይበሃል። ኣብ ቤት ማእሰርቲ ሆላንድ ዋይፋይ ዶ ይግነ? ነይ ግነይ ኮይና ኣላ ጉዳይ ኣብዚ ሕጂ እዋን። እቶም ኣንጻር ኤርትራን ኤርትራውነትን ዝጓዓዙ ዘለዉ፣ ብፍላይ ከኣ መንግስቲ ሆላንድ ኣብ ዝሓለፈ ሓበሬታታት ከም ዝገለጽናዮ፣ ነቶም ነዚ ጉዳይ እዚ ዝገበሩ ኣብ ሆላንድ ኣዝዩ ሕማቕ ሽግራትን ሕማቕ ምፍርራሕን ፈጢሩ ዘሎ ጉዳይ፣ በዞም ኣንጻር ኤርትራን ንኤርትራውነትን ዝተዓጥቁ ሰባት መኪና ምቕጻል፣ ብዓብዩ ኸኣ ኣብቲ ማሕበረሰብ ሆላንድ ኣስዒብዎ ዘሎ ፍርሕን ሻቕሎትን፣ እቶም ብድሕሪት ኮይኖም ዝገበሩ ሰባት፣ እቶም ብድሕሪት ኮይኖም ዝኣዘዙ ሰባት እዮም ቀንዲ ክተሓዙን ክጥረዙን ኣለዎም ዝብል ኣብቲ ዝለዓለ ሓሳብ ከም ዝተሰማምዑ ሓቢርና ነይርና። እዚ ጉዳይ እዚ እንሆ ሕጂ ፍረ ክህብ ጀሚሩ ኣሎ። እቲ ፍረ እንታይ ይመስል ወይ እውን እቲ ወፂኡ ዘሎ ሓበሬታ እንታይ ይመስል ሓቢርና ንከታተል። ክቡራትን ክቡራንን ተኸታተልቲ ሳሕል ሜድያ፣ ህጹጽ ዜናዊ ሓበሬታ። ኣብ ከተማ ሄግ ደንሃግ ድሕሪ ዘጋጠመ ሽበራዊ መጥቃዕቲ ክስተት ሓደሽቲ ማእሰርቲ ተኻይዱ ኣሎ። ዜና ዕለት 22 ወርሒ 2 2024 ሰዓት 17:42። ፖሊስ ኣብ ሄግ ደንሃግ ኣብ ዝርከብ ማእከል ኣዳራሽ ኦፔራ ዘጋጠመ ሽበራዊ መጥቃዕቲ ኣብ ዝገበሮ ምርመራ ትማሊ ረቡዕ ብዕለት 21 ለካቲት 2024 ክልተ ተወሰኽቲ ጥርጡራት ኣብ ትሕቲ ቀይዲ ኣእትዩ ኣሎ። እዚ ንወዲ ሓደ 48 ዓመት ሰብኣይ ኣብ ኡትረከት፣ ንሓደ ወዲ 23 መንእሰይ ከኣ ካብ ዘሄግ ደንሃግ ዝምልከት ሓበሬታ ሽበራዊ ፍጻሜ እዩ። ዋና ኣኽባሪ ሕጊ ነዚ ወዲ 48 ዓመት ኣብ ኡትረከት ዝመጸ ፈጣሪ ራዕዲ ብግልጽን ዓመጽን ሽበራዊ ምልዕዓልን ብምክያድን ብምፍጣርን ይጥርጥር። እዚ ዕሉል ኣሸባሪ ፈጣሪ ራዕዲ ኣብ ትሕቲ ዝብል ሙሉእ ገደብ ሓለዋ ክፍሊ ምክትታል ኣሸበርቲ እዩ ዘሎ። እዚ ማለት ምስ ጠበቕኡ ጥራይ ርክብ ክገብር ይፍቀደሉ። በዚ ምኽንያት እዚ ኣገልግሎት ኣኽባሪ ሕጊ ጌና ብዛዕባ እቲ ጉዳይ ዝያዳ ዝርዝራዊ ሓበሬታ ክህብ ኣይደለየን። መርትዖታት ቪድዮ ዩቲዩበር። እዚ ወዲ 23 ዓመት ካብ ዘሄግ ደንሃግ ዝመጸ መንእሰይ ሽበራን ናዕብን ዓመጽን ኣብ ልዕሊ ፖሊስን ሰላማውያን ሰባትን ንክፍጸም ኣለዓዒሉ ተባሂሉ ይጥርጠር። ቅድሚ እቲ ፍጻሜ ሒደት መዓልታት ጥርጡር ገበነኛን ካልኦትን ኣብ ዙርያ ኣኼባ ማሕበረሰብ ኤርትራውያን ኣብ ማእከል ኣዳራሽ ዓመጽ ክካየድ ኣብ ዝተጸዋዓሉ ናይ ኦንላይን ቪድዮ ብምስሉ ተራእዩ። ኣቐዲሙ ፖሊስ ንሓደ ካብ ሮተርዳም ዝመጸ ሰብ ብተመሳሳሊ ገበን ኣብ ትሕቲ ቀይዲ ከም ዘእተወን ክሳብ ሕጂ ኣብ ትሕቲ ቀይዲ ከም ዘሎን ፖሊስ ኣፍሊጡ። ኩነታት እቲ መጽናዕቲ። መርመራ ናይቲ ዓመጽ ዝመልኦ ሽበራዊ መጥቃዕቲ ሳዕቤን ክሳብ ሕጂ ኣብ ሙሉእ ረጽማዊ ናህሪ ይርከብ። እቲ ብዋና ኣኽባሪ ሕጊ ዝምራሕ ሰልፊ ጉጅለ መርማርቲ ፖሊስ ኣብ ምልላይ ኣሸበርቲ ዘተኮረ ኮይኑ፣ ኣብቲ ኣቐዲሙ ዝተኻየደ እኩብ ሽበራዊ ፍጻሜታት እውን ዘተኮረ እዩ። ምስቲ ሕጂ ዝተኻየደ ሽበራዊ ገበናዊ ፍጻሜ ብምትሕሓዝ እውን ጥልቀት ዘለዎ መርመራ እዩ ዘካይድ ዘሎ። ኣብዚ ሕጂ እዋን ብድምር 16 ሰባት ፈጸምቲ ገበናዊ ሽበራ ኣብ ትሕቲ ቀይዲ ኣትዮም ኣለዉ። እቲ ምቕራም ኣሸበርቲ ገበነኛታት ቀጻሊ እዩ ዘሎ። ብድምር 12 ጥርጡራት ትማሊ ሰኑይን ሰሉስን ረቡዕን ኣብ ቤት ፍርዲ ቀሪቦም ኣለዉ። እዞም ካብ 19 ክሳብ 36 ዝዕድሚኦም ደቂ ተባዕትዮ ኮይኖም ካብ ሮተርዳም፣ ሮዝማሌን፣ ማስትሪክትን፣ ኣምስተርዳም፣ ደጋወርን፣ ኣልፔርዶርን፣ ኩዊክን፣ ራይክቦርትን ኒጅመገንን ተለቒሞም ከም ዝተቐፈዱ እዮም ዝሕበሩ። ፈጻሚ ኣኽበሪ ሕጊ 11 ደቂ ተባዕትዮ ብግልጺ ኢዶም ኣብ ሽበራዊ ዓመጽ ዝተሳተፉ፣ ሓደ ድማ ብቁሉዕ ሽበራዊ ገበን ምልዕዓልን መሪሑን ብምውዳብ ኣሸበርቲ እዩ ተቐይዱ ዘሎ። እቲ መርማሪ ዳኛ ቅድሚ ፍርዲ ዝነበሮ ማእሰርቲ ብ14 መዓልታት ኣናዊሑ፣ ኣኽባሪ ሕጊ ክልተ ብህዝባዊ ዓመጽ ዝተጠርጠሩ ሰባት ፈቲሑ። እንተኾነ ግን ኣብ ግዳም ኮይኖም ጥርጡራት ኮይኖም ክቕጽሉን ካብ ውሽጢ ሃገር ከይወጹን ኣጊዱ። ቅድሚ ፍርዲ ምእሳር ወዲ 48 ዓመት ካብ ኡትርከትን እቲ ወዲ 23 ዓመት ካብ ሄግ ደንሃግን ድሕሪ ክውሰን ተወሲኑ። ሓገዝ ምልላይ ምስሊ ገበነኛታት። ፖሊስ ክሳብ ሕጂ ኣብ ፎርትዌጊን ከባቢኡን ምስልታት ይደሊ ኣሎ። ቪድዮ ወይ ስእሊ ናይቲ ሽበራዊ ናዕቢ ዘለዎም ሰባት ንፖሊስ ክሕብሩ ጸዊዑ ኣሎ። እዚ ድማ ነቶም ኣሸበርቲ ንምልላይ ክሕግዝ እዩ። ብዘይካዚ ጉድኣት ዝበጽሖም ሰባት እንተሃልዮም ናብ ፖሊስ መጺኦም ክሕብሩ ኣተሓሳሲቡ። ክቡራትን ክቡራንን ተኸታተልቲ ሳሕል ሜድያ፣ እቲ ዘሎ ሓበሬታ ነዚ ይመስል። ጆን ብላክ ኣብ ትሕቲ ቀይዲ ኣትዩ ኣሎ። ጌና እውን ነቲ ጉዳይ ናብ ዝለዓለን ናብ ዝበኣሰን ነገራት ንኽኸይድ ብድሕሪት ኮይኖም ዝጉስጉሱ ዝነበሩ፣ ኣብ ማሕበራዊ ሜድያ መጺኦም ዝዛረቡ ዝነበሩ በብሓደ ክእረዩን ክልቀሙን ምዃኖም ዘየጠራጥር እዩ። ምኽንያቱ ኣብዚ ሕጂ እዋን መንግስቲ ሆላንድ እረዩለይ ጠርንፉለይ ብምባል ንኹሎም ክጥርነፉን ክእረዩን እዩ ወሲኑ ዘሎ። ኣብዚ ክንዛረቦን ክንከታተሎን ዘለና ከ ንሕና እንታይ እዩ? ንሕና ከም ኤርትራውያን ነዞም ፖሊስ ዘድልዮም ዘሎ ሓበሬታ ብምሉእ ክንሕብሮምን ብፍላይ ከኣ ኣብዘን ክንጽውዐን ዝጸናሕና ከተማታት እንነብር ኤርትራውያን ሕቡናት ደቂ ሃገር ነቲ ኣብ ኢድና ሒዝናዮ ዘለና መርትዖታት ናብቲ ዝምልከቶ ኣካል ብምብጻሕ ነዞም ግብረ ሽበራውያን ኣንጻር ኤርትራን ኤርትራውነትን፣ ኣንጻር ልኡላውነትናን ኣንጻር ክብርናን ኣንጻር ሃገርናን መንግስትናን ዝጻረሩ ዘለዉ ውልቀ ሰባት ግቡእ መቕጻዕቶም ክወሃቡ፣ ከምቲ ቅድም ኢልና ዝገለጽናዮ ኣብ ፍልፍል ቲቪ እውን ኣብ መዕርፎ ነፈርቲ ኣስመራ እንታይ ዓይነት ኣቀባብላ ክንገብረሎም ንዳሎ ስለ ዘለና ክጥረዙ ኣለዎም ይበሃሉ ክሳብ ዘለዉ፣ እቲ ሒዝናዮ ዘለና መርትዖታት ናብዞም ኣንጻር ኤርትራን ኤርትራውነትን ዝተዓስቡ ንኸብዶም እምበር፣ ብዛዕባ ልኡላውነት፣ ክብሪ፣ ናጽነት ሃገር ዘይሓስቡ፣ ንሃገር ካብቲ ሃገር ዘብል መጸውዒኣ ኣልዮም ክልል እውን ክትኮነሉ ዘይትኽእል ኣድራሻታትን ኣጀንዳታትን ንኸተግብሩ ህርዲግ ዝብሉ ዘለዉ፣ ብፍላይ ኣብዚ ዝሓለፈ 3 ዓመታት ኣዝዩ ኣነዋርን ጸለመን ምስይጣንን ክገብርዎ ዝጸንሑ፣ ንዓና ንኤርትራውያን ከም ህዝቢ ክውክለና ዘይክእል፣ ከም መንግስቲ ክውክለና ዘይክእል፣ ከም ሰራዊት ክውክለና ዘይክእል፣ ኣብ ልዕሊ ሰራዊትና ጀኖሳይድ ተፈጺሙ እዩ ኣብ ትግራይ ብምባል ሃገርና ኤርትራ ብሞግዚት ከም በዓል ጃፓን ክትመሓደር፣ ከም በዓል ጃፓን ኮይና እተን ኣብ ልዕሊ ኤርትራ ሃገርና ዘለወን ጥሙሕ ንምትግባር ህርዲግ ዝብላ ምዕራባውያን ሃገራት ብዘይ ዝኾነ ነገራት ንኽኣትዋ እሞ ኤርትራ ክትጓጃጀል፣ እንተደልዮም ብዓሌት፣ እንተደልዮም ብኣውራጃ፣ እንተደልዮም ብቀቢላ፣ ኩሉ እቲ ሕማቕ ዝበሃል ኣብ 3 ዓመታት ክፍጽምዎ ዝጸንሑ፣ ሕጂ እቲ ሳዕቤኖም ግቡእ መቕጻዕቲ ክወሃብሉ ስለ ዘለዎም፣ እቲ ሒዝናዮ ዘለና መርትዖታት ናብቲ ዝምልከቶ ኣካል ክነብጽሖ ናይ ኩልና ኤርትራዊ ሃገራዊ ሕቶ ኮይኑ ኣሎ። ስለዚ እንታይ ገደሰኒ ዝበሃል ኣይኮነን። ኣብ ጉዳይ ሃገር እንታይ ገደሰኒ ዝብል ዛዕባ የለን። እንታይ ገደሰኒ ጽባሕ፣ እንታይ ገደሰኒ ዝብል ሕቶ ምስ ተሓተትካ፣ እንታይ ገደሰኒ ዝብል መልሲ የለን። ስለዚ ኩልና ክነስተውዕለሉ ዘለና፣ እዚ ጉዳይ ጉዳይ ሃገራውነት ስለ ዝኾነ፣ ናብቲ ዝምልከቶ ኣካል እቲ ሒዝናዮ ዘለና ሓበሬታታትን እቲ ሒዝናዮ ዘለና መርትዖታትን ክነብጽሕ፣ ሕጂ እውን ደጊመ ከጠንቅቕን ደጊመ ከተሓሳስብን ዘለኒ፣ ናብቲ ዝምልከቶ ኣካል ክነብጽሕ ሃገራዊ ግዴታና እዩ። እምበኣር ክቡራትን ክቡራንን ተኸታተልቲ ሳሕል ሜድያ፣ ክሳብ ብኻልእ ቪድዮ ዝምለሰኩም፣ ጠጥዑሙ ሰሰናይ፣ ጠጥዑሙ ደቂ ሪመይ፣ ንዕሱባት ውድቀት፣ ንሃገራዊ ክብረት፣ ዘለኣለማዊ ዝኽሪ ንሰማእታትና፣ ወትሩ ዓወት ንሓፋሽ። ሳሕል ሜድያ።